ንኻልእ ሃገራዊ እንድሕር ሓኾይኑ ግን ደቂ ሰልጠነ ግርማይን ሰበይቲ ሰልጠነ ግርማይን ኣብ ሓደጋ ይርከቡ። ኣብ 2000 ሙኒ ነህምያ ጥንስ ኣቲ በዓላ ትፈልጥ? መን ጥንስዋ እሞ? መን ጥንስዋ? እንታይ ዶ ጥነሳ ፍሉይ ድዩ? ካብ ናሆም መስተ? ኪዲ። ቀረባ ኣይኮነን ዘፍቅረኪ፣ ዘረባ ኣይኮነን። ሓያል እየ ጓል ኣንስተይቲ ትብል ካብ ብሕጂ ከይትኣምንዋ፣ ኣነ ሓያል ጓል ኣንስተይቲ ትብል ከይትኣምንዋ ኢላትና። እወ፣ ትሕስዋና ኣለኻ ማለት እዩ። ሓያላት ኣይኮንኩን። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማንቲ ሒዘልኩም ዝመጻኹ ቪድዮታት ንዓኹም ንስኹም ዝናነይና ደስ ዝባሎ ቪድዮታት እዩ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ታዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። እስከ ኣሕዋት፣ ኣብዚ ዘላ ናይዛ ሓፍትና ቪድዮ ኣላ፣ ስክሪና ንመለስ። ዕሰለ ሆ። ኣስለ ሆ። ዕሰለ፣ ዕሰለ። ኣስለ፣ ኣስለ። ዕሰለ ሆ። ኣስለ ሆ። ኣቡኻ ምሰለ። ኣቡኻ መስለ። ክኢልዋ እኮ በቃ ከፍ ኣቢልዋ። እሺ። ቀጻሊ መርዓና ከምዚ እዩ እያ ትብለካ ኣላ። ዕሰለ፣ ዕሰለ ትብለካ ኣላ። እዋ። እሱ ከይተረድኦ እዩ ዝደርፍ ዘሎ። እሺ፣ ንቐጽል። ኣብዚ ኸኣ be like my English። ሰላም፣ ሰላም። ሰላም፣ ሰላም። ደሓን ዲኹም? ደሓን ኢና። ኣነ ትግርኛ ክትዛረብ ንእሽተይ፣ so ሰሚራ፣ ሰሚራ፣ ጓል ኣስመራ። ናጽያቶ መኪና። ትበልኩ፣ ትበልኩ፣ ስኢነያ። ኣብ ገምገም ባሕሪ ረኺበያ። ቻው፣ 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 ሃዲከቴ። ቻው፣ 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 ሃዲከቴ። በዓለ ደልዩ ዘወስደኬ። በዓለ ደልዩ ዘወስደኬ። ኣይ፣ እሺ። ታሙ ንገብር። እሺ፣ ኣብዚ ኸኣ ሬቲንግ ሓበሻ ፉድስ። ኦኬ፣ ሶ ናይ ሓበሻ ፉድ ካብ 1 ክሳብ 10 እሺ። ክንህቦም ኢና። ጽቡቕ። ቀዳማይ፣ ካልኣይ። ትፈትዎ ተኾይንካ፣ ላይክ፣ ሓደ፣ ክልተ። ትጸልኦ ኸዓ 10 ከልሃቦም ማለት እዩ። እንታይ እዚ? ሶ፣ ኣነ ክጅምር እየ። ባሎንጓ ጸብሒ። እዚ? ኤኒወይ፣ ወረበር፣ እንታይ እዚ? ትፈልጥ ዲኻ? እንታይ እዚ? 10። ኣይረኣይን ኸዓ ጽቡቕ፣ እንታይ፣ I don't know። ሽሮ። ሽሮ። እንዴት ትበባል እዛ 10? ግርግርና እንዳኸደት እኮ እያ። ኣይገድፈኩምን እየ። 5። ወላሂ ኣይባትና። ሓሙሽተ። እንታይ እዚ? ሓምሊ ቁስጣ። ንግባ። ሽዱሽተ። ሽዱሽተ። ደርሆ። ደርሆ። ነምበር ሓደ። ብዙሕ ምሽ? ፈትወ ኢኻ? ፈትወ እየ። ያ። እንታይ እዚ? እንታይ እዩ? ሱፕ ምሽ? ትሽዓተ። ቻይና ንሓ። በሊዕና ዶ ይብል? ኦ! ጥብሲ፣ እንዳሃባ። ንፈቱ ኢና። ጥብሲ። ክልተ እያ። ሰለስተ። ኣታ እንታይ እያ ኮይና? ኣሕልፊ፣ ኣሕልፊ፣ ኣሕልፊ። ደስ ዓይነይ። ሸውዓተ። ሸውዓተ? ኦኬ። ሸውዓተ፣ ሸውዓተ። ጨፍርፍር። ፍርፍር። ያ። ፈቱ ኣነ ማራ። እስኻ ኸ? ኣርባዕተ ጎርያሽ። ኣርባዕተ? ወላ ኣነ ይፈትዋ ነይረ። ኣዲስ። ክልተ። ኣዲስ። ኣነ ማራ ዝፈትዋ። ቀዳመይቲ ምሃብኳ ነይረ ኣነ ወላ። ክልተ፣ ክልተ። ሁለት። ኦይ፣ ሸሞንተ ክልተ ጥራይ ተሪፈን። ሸሞንተ ክልተ ጥራይ ተሪፈን። ክልተ ጎርያ። ክልተ? እንታይ፣ እንታይ? ማቲ ስጋ ጥራይ ተራቡ ነይራ። ኣይ። ያ። ገበርናዮ ምሽ? እንታይ ኢኻ ድንሽ? ድንሽ ብካሮት። ድንሽ ካሮት እያ። እንታይ ብዙሕ ኣይረኣንን እንዲ ግን። እንድዒ፣ ገለ እዩ። I hope favorite ናትኩም፣ like፣ ምሽ? ጽቡቕ ሰሪዕና ኢና ኣለና። ያ። እስኪ ሓሳብኩም ኮመንት እናገለጽኩም ናትኩም እንተሃሊኩም ከዓ እስከ ንቐጽል እስከ። ዓብዪ ጥንቃቄ ንደቂ ኣንስትዮ። ከም ዝንሪኦ ዘለና ኣብ መላእ ዓለምና ሕፅረት ደቂ ተባዕትዮ የጋጥም ስለ ዘሎ፣ ጎራዙ ዓድና ሃያም በላ። ማዕኸናት ዜና ዓለም ከም ዝፀውፀኦ እንድሕር ደኣ ኮይኑ፣ ካብ ግዜ ናብ ግዜ ዋሕዲ ኣወዳት የጋጥም ከም ዘሎ ይንገር ኣሎ። መኪና ዘለዎ፣ ዕማራት ዝሀደመ፣ ኣፍንጩ ተሪር፣ ቁመቱ ከዓ ከምዚ ከማይ ሽደናይ፣ ዓይኑ ኩሕለዋይ፣ ኣብ ዓራት ከዓ ጅግና ዝኾነ ወዲ እናበልክን ግዜኽን እንተዘይተጥፍኣ ይምረፅ። እቲ ዝበሃል ዘሎ ሓቂ እንድሕር ደኣ ኮይኑ፣ ካብ ቀጻሊ ዓመት ሓደ ወዲ ንሰለስተ፣ ንሱ እውን እንተተረኺቡ እዩ ይበሃል ኣሎ። ግን ሓንቲ ምኽሪ፣ ሕሾ ክብለክን። ቀዳማይ፣ እዞም ንፍቕሪ ዝሓትኹን ኣወዳት ከም ሓወይ እየ ዝርእየካ ምባል ትገድፍኦ። ምኽንያቱ እዘን ዘለዋ ኣሕዋትና ከማን በዚሐናና። ብጣዕሚ። ካልኣይ፣ ዘፍጣጥ እዩ እባ ጀልፋፍ እዩ ምባል ተቋርጻ። ሳልሳይ፣ ከመይ ኢሉ እዩ ዝርኢ? ሓባል ክፉእ ገጽ ምባል ትገድፍኦ። ራብዓይን ናይ መወዳእታን፣ ኣብዘን 2 ወርሒ ውሽጢ ንዓኽን ዝመስል ወዲ ኣዳም ትጠብሳ፣ እንተዘይኮይኑ ግን ሳንዱሽ እንዳጠበስክን ክትነብራ ኢኽን። ጽባሕ ንግሆ ከይንቃየም ይብሉ ኣለዉ ረጃላት ዓድና። ኣይ፣ ሓቂ እዩ። ድሕሪ ሓደ ዓመትስ ሓደ ወዲ ሰለስተ ጓል እዩ ክሕዝ። That's it። እና ከይኮን ላተጣበስኽን ንቕጽል። ናያይ እቲ ሰብኣይማ ናይጀርያዊ። እስኪ እዚ ከዓ ክቡራት ተዓዘብቲ፣ ናይጀርያ ዳገሬ እሙን መፂኦም። ናያይ እቲ ሰብኣይማ ናይጀርያዊ። ካብኡ ከዓ መዓት ኣዕሩኽቱ ናይጀርያውያን ሒዙ መፂኡ። ዋ፣ እንታይ ድዩ እሞ? የደፍሩ ድዮም እቶም ዓዲ? ኣይኮነ ናያይ፣ ኣይትረዳእካን። ዋ፣ እሞ ረዱእና ያ። ያ። ረዱእና እሞ ክንረዳዳእኩም። ክስታይ ፋዘር ንዓየ ይጠርጢርኒ፣ ናይጀርያውያን እዮም ገለ ኢሉ። What? እንታይ ድዮም እቶም ናይጀርያውያን? ሃፋትም ድዮም? እንጀራውያን ድዮም ኮይኑ? ኖ፣ ኣይተረድአኩምን። ዋ፣ እንታይ ደኣ እዩ? ብዓብዩ እኳ እቶም ዓዲ ጓል ዓዲ ሓሙና ርሒቑና ከይበሉ ተቐቢሎምስ፣ እንታይ ኣተወካ እስኻ? እንታይ ምልከተካ? ኣይ፣ ኣይ፣ ናይጀርያውያን ስለ ዘይፈለጥካዮም ኢኻ። ኣታ ኣበይ ክንፋለጥ፣ ስዳ ኣበይ ተጋንና ክንፋለጥ ዋ ይብለካ ኣለኹ። ሰባት ዶ ይኾኑ እዮም? እንታይ ሰባት ኾኑ እዚኦም ጠቃራ ጸለምታ ግዛዕ ነበሩ። ኣያ። ጸለምቲ እዮም። ንዕና ይበለ ሰምራዊት። ሰበይ ክእልሽስ። ኧረ ባቢ፣ ኣነ እኮ ተዓዲመ እየ። ዋ። እሞ መጀመርያ ፍቓድ ጠይቕያ። ዋ፣ ትኽዶ ዳኒ? ዋ፣ እሳ ተደለዳ ጽርግተ። ቁሩብ ቁሩብ ክትበርህለይ ኢላ። ሃፋትም እዮም ማለት እዩ። ያ። ቅርሺ እኒኦም እዩ፣ በዝሒ ቅርሺ እሞ ክምንጥሉ እዮም ኢልካ። ኣይ፣ ብሃብቲ ሰባና ይሕሽኗ። ዋ። ዛዳዋ ገለ ኣለዋ በለ። እንታይ እዮም እቶም ናይጀራውያን? ኣታ ብጥብነኹም ኢለኩም፣ ብጥብነኹም ሒዘኩም ጸወይኒ። እንታይ እዮም ናይጀራውያን? ደፋትር ድዮም ኮይኑ? መስተፋቕር ግዛዕ ምዛዕ ድዮም ዝሰርሑ ምንጥልኻ ድዮም ኮይኑ፣ ሰበይትኻ? እንታይ? ለምለም ዓይኒ? ይገርም። እንታይ? ተምርየ። እንታይ ድዮም እቶም ናይጀራውያን? ኧረ ፕሊስ ፋዘር ህደጎ በቃ። ኣታ ጸወይኒ፣ ጸወይኒ፣ እዛኹም፣ ኣታ ተማሕጺነኩም እዛኹም። ጸወይኒ፣ ልዋም ጓለይ። ኣታ ዳንኤል፣ ኣታ ጸወይኒ፣ ኣታ ድዩ? ኧረ ባቢ ደኣ። ወይ፣ ጸወይኒ፣ ኣታ እንታይ እዮም? እንታይ ድዮም ዝብል? በዛኹም፣ በዛኹም። እንታይ እዮም፣ እንታይ እዮም ናይጀራውያን? ኧረ ባቢ። ኧረ ኣይትረዳእካን? ዋታ ረድኡና ኢለ፣ እንታይ ድዩ? እንታይ ድዩ? ኣታ ጸወይኒ፣ ዳንኤል። ኧረ ኣይትልዓል፣ በጃኻ፣ ባቢ፣ ማርያም ትልዓል፣ ኣይትረዳእካን፣ ኣይትፈልጦም ነቃ። ባቢ። ዋይ፣ ጨኒቑኒ እኮ ኣነ፣ እንታይ ድዮም ምስ እንታይ ክኾኑ እዚኦም፣ ማይ ደጎ። እንታይ እዮም? ባቢዋ፣ ንስኻ ይርደካ ይጽናሕ። ኣታ ይርደና ኢለ እሞ ክንፈልጦምስ? ማሕሺ ዋ። ሰባት ድዮም? እንታይ ድዮም? እንታይ ድዮም? ሰባትማ ሰባት እዮም ምኾኑ እንድሕር ናይጀርያውያን ዳገር እዮም ኣትዮም እኒው። እሺ፣ ሓሳቦም እስኪ ኮመንት እናገለጽኩም ዋይ ዘብርኩማል። ቢሊ፣ ኣብዚ ኸዓ እስኪ መራሒና ናብ ናይ ቀደም ተመሊሱ። ወይለ መዓት ፈጣሪ። ምጥርዒሉ ዝኾነ ግዜ በቃ። ኣብዛ ዓለም ዝብለኩም ኣሎ። ኣይ፣ ቢሊ፣ ኣታ። ዘበነ ዘበነ ዕብዳን ይብለኩም ኣሎ። ኩላትካ ዕበድ። ዕበድ በቃ ኣለኹ። በቃ፣ ጨው ዘለዎ ዘረባ ከይትዛረብ፣ ዝብላዕ ዘረባ ከይትዛረብ፣ ትምህርቲ ዘለዎ ዘረባ ከይትዛረብ። በቃ ሃላይ ኩን፣ ሃላይ። ክህሉ እየ ኣነ። ኣነ ዓሻ ክኸውን እየ በቃ ሕጂ። ኸላስ፣ ወዲአ ኣለኹ። ዓሻ ክኸውን እየ። መጥርዒ ኢሉ ኢለካ ኣለኹ። ወዲ ኣድጊ። ኪድ። ኣይ። እንታይ ይብለኒ? ወይለይ። ወይ ጉድ። ቢሊ፣ ሓታ ንሸይ ጽንሕ ለይትብል ነይርካ። ናጠስከ። ሄይ። ኣቲ ጸማም፣ ደሓን ትጸርፊ መጽናሓልና። ኣብ ህይወትኪ ምሉእነት ዘይስምዓኪ እንተ ደኣ ኣልዩ፣ ዝኾነ ጎደሎ ነገር ዝስምዓኪ እንተልዩ፣ ዝጎደለኪ ዶ ክነግረኪ? That's me. Hi. That's me. ኣነ እዚ ቆልዓ እዚ ክሳብ መዓዝ ኢኻ ሲንግል ኮይንካ ትነብር? ኣታ ክሳብ መዓዝ? ኣነ እዛ ዩቲዩብ ክሳብ ጅምር በቃ እዚ ቆልዓ እዚ ሲንግል እዩ እኒኦ። ሓንቲ ንዓኻ ትመስል ሲኢልካ። ውይ፣ እሺ፣ ናፅር። ከመይ ኢልኩም ኣሕዋተይ? ሎማዓንቲ ሕፅር ዝበለት መልእኽቲ ኣላትኒ። እሳ ከዓ ንመን እያ? እዞም ፌሚኒን ኢነርጂ ዘለኩም ኣወዳት እየ። ነዞም ፌሚኒን ኢነርጂ ዘለኩም፣ ልክዕ ከም ናይ ኣዋልድ ባህርያት ዘለኩም ብዙሓት ኣወዳት ኣለኹም። እቲ ነገር እዚ ዝቆራ ግዜ ብጣዕሚ ተደጋግሚ ይረአ ኣሎ ነገር እዩ። ስለታይ ደቂ ኣንስትዮ ከም ደቂ ተባዕትዮ ኣክት ገብራ ተለዋ፣ ደቂ ተባዕትዮ ድማ ከም ደቂ ኣንስትዮ ኣክት ገብሩ ተለዉ ማለት እዩ። ምንጩ እንታይ እዩ? ካበይ እዩ መፂኡ ኢልኩም ትሓቱ ማለት እዩ። ክልተ ፋክተራት እዮም እኒኦ እዚ። ስለታይ እዩ? ሆርሞንና ላይፍ ስታይል ወይ መነባብራ ማለት እዩ። ላፍትና መጀመርያ ተኸተለና ሆርሞን ክልተ ዓይነት ሆርሞን እዩ እኒና። ንሳቶም ነታይ እንታይ እዮም ዝፅውዑ? ኤስትሮጅን እና ቴስቶስትሮን። ኤስትሮጅን ኣብ ደቂ ኣንስትዮ ብበዝሒ ርከብ ኮይኑ ቴስቶስትሮን ድማ ኣብ ደቂ ተባዕትዮ። ክልቲኦም ፆታ ክልቲኡ ሆርሞን እኒኦም። ኣፈላላዩ በዝሒ ብቻ እዩ። ከዚ ወዲ ተኾንካ ሰውነትካ ብበዝሒ ከመንጭ ዝግብኦ ሆርሞን እንተሃልዩ እንታይ እዩ? ቴስቶስትሮን እዩ። ደቂ ኣንስትዮ ትኾና ተለኽንለ ኤስትሮጅን ማለት እዩ። ግን ናይ ሆርሞን ምዝባዕ ተጋጥመካ ተሎ እንታይ ትገብር እኒካ ልብል ተኸድና ግን እኹል ዝኾነ ድቃስ ትወስድ ትኽእል እኒካ፣ ፅቡቕ ኣመጋግባ ክህልየካ ክእል እኒኦ፣ ስፖርት ትሰርሕ ትኽእል እኒካ፣ ካብ ጭንቀት ክትርሓቕ ትኽእል እኒካ። እዚኦም ትገብር ተለኻ ኢኻ ሆርሞንካ ካብ ምዝባዕ ወፂኡ ናብ ስነ ስርዓት ዘለዎ ከይዲ ልምለስ። ካልኣይ ላይፍ ስታይል እዩ። እሱ ድማ ግዜኻ ምስ መን ትሕልፍ፣ ምሳኻ ከባቢኻ እንታይ ይመስል፣ ሶሻል ሚድያ ልመን ትከታተል፣ ክንደይ ዝኣክል ሰዓት ሶሻል ሚድያ ትጥቀም፣ እዚኣቶም ልወሰንቲ እዮም። እንታይ ልበሃል ምስላ እኒስ ምስ ኣድገ ያልወዓለ ሳት ለመደ ጥራጥ ለመደ እዩ። ምስ ፌሚኒን ኢነርጂ ዘለዎ ሰብ ናባዕልኻ፣ ምስ ኣጓላት ናባዕልኻ፣ ናጓላት ጭቕጭቕ ናሰማዕኻ፣ ናጓላት ነገር ናተኸታተልካ ናባዕልኻ፣ ናወዳት ኤነርጂ ክህልየካ ኣይትፀበ። ትለለኻዮ ኩነት ፎርም ስለ ዝገብረካ ማለት እዩ። ኣጓላት ለሃሙ ምስ ናወዳት ጭቕጭቕ፣ ምስ ናወዳት ክርክር ናባዕልኸን ናጓል ስምዒት ወረ ናጓል ሶፍትነት ከርእየ ማለት ይከኣል እዩ። ስለ ኣኻትም ተፅዕኖ ስለ ዝፈጥር ማለት እዩ። ምንጭና መፍትሒ ኢለ ዝሓስብ እዚ እዩ። ናይ ኣኻትም ሓሳብ ግን ኮሜንት ኣቲኹም ፅሑፍለይ ትኽእሉ ኢኹም። ያ፣ እስኪ ኣሕዋት፣ ናይዚ ሓውና ቪድዮ ከም ዝሪአኹሞ እዩ ዝመስል። ማለት ሓቂ እዩ፣ ብዙሓት ኣወዳት ሕዚ ከምዚ ኣክት ክገብሩ ተለዉ፣ ማለት ከምዚ እዚ ኢነርጂኦም ብጣዕሚ እዩ ዝድብረካና። ብቻ እስኪ ናትኩም ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለፅኩም ንቐፅል። እስከ እዚ ከዓ እስኪ ኩሉ መደባትኩም ንኩሉ ሰብ ኣይትንገሩ። ኩሉ መደባትኩም ነቶም ኣብ ከባቢኹም ዘለዉ ኩሎም ኣይትንገሮም። እቲ ምንታይ ገለ ገለ ካብኦም ክሕስዱኹም ይኽእሉ እዮም። ናትኩም ሰናይ ዘይኮነ ነገር ክምነዩ ይኽእሉ እዮም። ዘይፈልጠካ ሰብ እኮ ክሕስደካ ኣይክእልን። ናትካ ሕማቕ ነገር ክምነ ኣይክእልን። እቲ ምንታይ ኣይፈልጠካን። እቶም ኣብ ከባቢኹም ዘለዉ ግን እስኹም ክትዓብዩ ክርእዩኹም ከለዉ እንታይ ዝርእዩ? ናቶም ዘይምዕባይ ይረኣዮም። ናታ ውድቀት ይረኣያ። ናትኪ ምዕባይ ናታ ከላይ ኦፖርቹኒቲ ምዃኑ ዘይክትሓስብ ትኽእል እያ። ስለዚ ብዘይ ምንጋር እውን ንዕኦም ክትሕግዝዎም ትኽእሉ ኢኹም። ንስኹም እውን ካብ ውድቀት እንታይ ክትገብሩ ትኽእሉ ኢኹም? ክትገላገሉ ትኽእሉ ኢኹም። እቲ ምንታይ ኣብ ከባቢና ዘለዉ ሰባት እዮም ቀንዲ ከጥቅዑና ዝኽእሉ። ስለዚ ዘይምንጋር ወይ ከዓ ክንነግር ከለና ከዓ መሪፅና ምንጋር፣ ሳፖርት ክገብሩና ይኽእሉ ኢልና ንሓስብ። ሓደ ሓደ እዋናት ተገሪህና ናትና ሰናይ ድልዮም ፍሬንድስና እንድዮም መሓዙተይ እንድየን ኢልና ንዛረብ እሞ ገለ ካብአን ሽዑ ክሕንኩላና ይኽእላ እየን። ከምዚ ዓይነት ሲትዌሽን ኣጋጢሙኩም ፈልጥ? እስኪ ኣብ ኮመንት ሴክሽን ጸሓፉ። ናብ ካልኦት ከዓ ሸር ግበሩ። I love you all. Peace and love, guys. እስኪ ኣሕዋት ሓሳብኩም ኮመንት እናጸሓፍኩም ኣብዚ ከዓ እስኪ ሓዳር ጥዑም እዩ ግን ምስ መን? እዚ እዩ። ሓዳር ጽቡቕ እዩ፣ ጥዑም እዩ፣ ፍቕሪ ጥዑም እዩ፣ ናብራ ምግባር ጽቡቕ እዩ። ቆልዑት ወሊድካ ሓዳርካ ጌርካ ክትነብር ጸጋ ኣምላኽ እዩ። ግን ክንደይ ዓይነት ሓዳር ከም ዘሎ ድማ ንስኹም ትፈልጡ ኢኹም፣ ንስኽን ከዓ ትፈልጣ ኢኽን። ሓዳር እንተሰመረ ግድም ጽቡቕ፣ ከም ፍቓድ ኣምላኽ እንተሰመረልካ፣ ንኽልቴኻ ዝኸውን ጽቡቕ ነገራት ሒዙ ተመጸ፣ ድሕር ምስምማዕ ስኢንካ፣ ድሕር ምግጫው በዚሑ፣ ድሕር ካብ ሰባት ናብ ኣረሜን ዝቕይረካ ኮይኑ፣ እንድሕር ሓልዮትካ እንዳተሸርሸረ ከይዱ፣ እንድሕር ደኣ ፍቕርኻ እንዳጎደለ ከይዱ፣ ፍቕሪ ዘይብሉ እንድሕር ኮይኑ፣ ህውከት ተበዚሕዎ፣ ንዓኻ ኣይጽቡቕ፣ ንኸባቢኻ ኣይጽቡቕ፣ ነቶም ወሊድካዮም ዘለኻ ቆልዑት ኣይጽቡቕ፣ ንኹሉ እዩ ዘይጽቡቕ። ስለዚ ኣሕዋት፣ ከም ስልጡናት ሕብረተሰብ እንዳተሰማማዕካ በቃ እምበኣር፣ ካብ ዘይኮነ ኣሕዋት ንኹን ድሕሪ ሕጂ፣ ካብ ዘይኮነ ስድራ ደቅና ንኹን ድሕሪ ሕጂ። ተባሃሂልካ ምፍልላይ ሓላል እዩ ኣሕዋት፣ ክነግረኩም። በቃ ሓላል። ካብ ህውከት መን ይረብሕ? ኖ ምእንቲ ደቅና ኢልና ንጸመም ትብሉ ብዙሓት ኣሕዋት ኣለኹም። ብዙሓት ኣብ እዝነይ ከምኡ ዝበልክና ኣሕዋት ኣለኽን። እቶም ደቅኽን ትቐትለኦም ኢኽን ዘለኽን ኣብ ሓደ ህውከት ዘለዎ ሓዳር እንድሕር ኣዕቢኽንኦም። ከምዚ ኣብ ሲኦል ሲ ሒዘዮም ክቕጽል እየ ክትብልኒ ዘለኺ። ለባም እንድሕር ኮንኪ፣ ለባም እንድሕር ኮንካ ግን ነቲ ሲኦል ኢኻ ተፍርሶ። ካብቲ ሲኦል ኢኻ ኣውፂእኻ ኣብ ዝሑል ቦታ ትወስዶ። ዝሑል ቦታ እንታይ እዩ? ክልቴኻ ብሓንሳእ ክትከውን ከለኻ እንድሕር ትጋጮ ኣለኻ፣ እቲ መስሪትካዮ ዘለኻ ጎጆ ኣይጠዓየን ማለት እዩ። በቃ ፍቓድ ኣምላኽ ኣይኮነን፣ ኣይሰመረልካ። ብምርድዳእ፣ ብምክብባር፣ ብስልጡን ኣገባብ፣ ጽልኢ፣ ቂምታ፣ ናይ ህልኽ ተግባራት፣ ናይ ሕነ ምፍዳይ ተግባራት ዘይብሉ ምፍልላይ ይመርጽ ኣነ ከም ሰምሃር። 100 ካብ 100 እየ ከዓ ዝብለኩም ዘለኹ። እስኪ ኣሕዋት ናይዛ ሓፍትና ቪድዮ ከም ዝረኣኹሞ እዩ ዝመስል። ኣብዚ ከዓ እስኪ ሓንቲ ቪድዮ ላሪና ንመለስ። ምሳኹም ዘለኹ ነርሰናይ ትማሊ ቪድዮ ሰሪሐ ነይረ ብዛዕባ ማህረምቲ ደቂ ኣንስትዮ ማለት እዩ። ሕጂ እንታይ ክብለለ ኣብ ስዊዝ ኣብ ሕክምና ካብ ዘጋጥም ዘይኮነስ ኣብ ስዊዝ ደሎ ኣብ ዓመት ዘጋጥም ደሎ መቕተልቲ፣ ማህረምትን ስንክልና ኣብ ደቂ ኣንስትዮ ክንደይ ሰባት እየን ከምኡ ደጋጥመን ደሎ ክሳብ ሕጂ በፂሐን ደለዋ ማለት እዩ። ኩሉ ግዜ ስታቲክስ ተንተረኸባ ጥራይ ዝዛረብ እምበር ዘይተረኸባ እውን ብዙሓት እየን ማለት እዩ። ሕጂ 26 ደቂ ኣንስትዮ ኣብ ዓመት ክሳብ ስንክልና ዓቢ መጉዳእቲ ኣብ ህይወተን የጋጥመን ኣሎ ብሰንኪ ሰብኣየን ወይ ከዓ ኤክስ ፓርትነር ናተን። 19 ደቂ ኣንስትዮ ድማ ኣብ ዓመት ይቕተላ ኣለዋ ብሰንኪ ሰብኣየን ወይ ከዓ ኤክስ ፓርትነር። 29 ደቂ ኣንስትዮ ድማ ፍኹስ ዝበለ ፍራክቸር ንብሎ ወይ ከዓ ፍኹስ ዝበለ መስበርቲ ወይ ኣእጋር ድዩ የእዳው ድዩ መንጋጋ ድዩ ፍኹስ ዝበለ ማህሰይቲ ማለት የጋጥመን ኣሎ። እዚ በልክያ ከላ ጽቡቕ ኣይኮንካን። ሰብ ካብ ዜሮ ተበጊሱ ኣይቀትለካን እዩ። እዚ ክብል ከለኹ እንታይ እዩ? መጀመርታ ተሃሪመን እየን ዝመጻ፣ ጽባሕ ንግሆ ተሴረን መጻ፣ ድሕሪ ጽባሕ ከላይ ብቃሬዛ ይመጻ ማለት እዩ። መይተን በቃ ትንፋሰን ሓሊፉ ተባሂሉ ይመጻ። ሕጂ እንታይ ክብል ደልየ፣ እዚ ነገር እዚ ኢንፌክሽን እዚ እንዳዓበየ ይመጽእ ኣሎ። እንዳነኣሰ ዝመጽእ ሰብ እንዳማዕበለ ክመጽእ ከሎ እንዳዓበየ ይመጽእ ኣሎ። እዚ ክብል ከለኹ መብዛሕትኡ ሰብ ካብ ስደት ዝመጸ ትራውማቲዝ ኮይና ዝመጸና ኣብ ዘለና ብሕልፍስ ብሊብያን ባሕርን ዝሰገርና ሰባት ትራውማ ዘለና ደቂ ሰባት ኢና። ሕጂ ሰብኣይኪ እንድሕር ደኣ ኢዱ ክወስ ክብል ጀሚሩ፣ ኣክንዲ ብኣፍ እንድሕር ደኣ ብኢድ ከጀምሮ ጀሚሩ፣ ኣክንዲ ብኣፍ እንድሕር ደኣ ብበትሪ ከረድኣካ ጀሚሩ፣ ካብቲ ሰብ ክትርሕቕ ጥራይ ደለካ። ናትካ ሴፍ መጀመርታ ገዛኻ ገዲፍካ እታ ለቢስካያ ዘለኻ ጌርካ ክትከይድ ደለካ መታን ከይትቅተል ማለት እዩ። ድሕሪኡ ድማ ሓገዝ ክትሓትት መሰል ኣለካ። ምክንያቱ I don't know ብሕጊ ይፈልጦ ክንደይ ዓመት እዩ እቲ ናቱ፣ ግን ብሕጊ ኣምላኽ ይኹን ብሕጊ መሬት ማህረምትን መቕተልትን ኣብ ደቂ ኣንስትዮ ብመሬት ፍቑድ ኣይኮነን፣ ብሰማይ እውን ፍቑድ ኣይኮነን። So ሕጂ ነዚ ክብል ከለኹ እቶም ናይ ሃይማኖት ትምህሩ ሰባት ነቲ ሰብ ሞር ብዛዕባ ሃይማኖት መሃርዎ። እተን ደቂ ኣንስትዮ ድማ ኣይትፍርሓ፣ ምክንያቱ ዝቐተለካ ሰብ ዝሃረመካ ሰብ እንድሕር ደኣ ነገርካሉ ወይ ከዓ እንድሕር ደኣ ሓበርካሉ ገበን ኣይኮነን። ምክንያቱ ንስኻ እውን ደለኻዮ ምስ ቃንዛኻ። So ነዚኣ ክብለኩም ኢለ እየ። ብሩኽ መዓልቲ፣ ሶሪ ነዊሕኩም። ቻው ቻው። እንታይ ድዩ ነዛ ሓፍትና ቪድዮ ከም ዝረኣኹሞ እዩ ዝመስል። ማለት ሕዚ ሓፍትና እዚኣ ገና ኣብ ሓዳር እያ ኣተይቲ ትኾን ትኽእል እያ። ገና ሰብኣይ የብላይ ክትኾን ትኽእል እያ። ገና ኣነ ምን መስለኒ፣ ሶሪ፣ ማለት ሕዚ ከምዚ ኢልኩም ትመኽሩ ሰባት ንጓል ብቻ ትመኽር የብልኸይ። ማለት ንፍቕሪ ተትመክር ንምንታይ ኣብ ገዛኹም ፍቕሪ የለ? ንምንታይ ከምዚ እኒኦ? ንምንታይ ከምዚ እኒኦ? ማለት ከምዚ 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 ኮይኑ እኒኦ ዶ? ንምንታይ ከምዚ ከምዚ ዘይትገብሩ? ክንዲ ኣፍ ኢልካ ትመኽሪ? በቃ ሓዲግኺ የውፂ፣ ሓዲግኺ የምፂ፣ ሓዲግኺ እዚ ነታ ጓል ባዕላ ይጠቕመይ ኢለ ልሓስብ ኣነ ከም ሓሳብ። እዋ እስኪ ብቻ ሓሳብ እንታይ ኢልኩም ናትኩም ሓሳብኩም ኮመንት እናገለፅኩም። እስኪ እዚ ከዓ ሞኒካ ንሰልጠነ ሓደ ሓደ ቪድዮታት ኣሎ። ምክንያቱ ካብዚ ተዛረባይ ኣድጊ ሰልጠነ ግርማይ ነቲሕ ብትንሕ ብትንሕ ዕስትኽ ብስትኽ ዝኾነ ቅድሚ ሕጂ ብመደብ ወረጦ ዝፍለጥ ኮይኑ ዝኾን ብላሴን እንተተኸደነ ዘውቃዊ ኣድጊ ዝመስል በትንሕ ሰልጠነ ግርማይ ዕስትኽ ብስትኽ ኣተሓዃኹራ ዘይክእሎ ስቕ ኢሉ ጉኑፍ ዝዓይነቱ ነቲ ደንበ ተቃውሞ ብምሕሳብ ብምውዳእ ቀዳማይ ዝኾነ በትንሕ ኣጀንተ ቪድዮትካና ሰልጠነ ግርማይ መጋል ዕስትኽ ብስትኽ። ድሕሪ ሕጂ ሰልጠነ ግርማይ ተሓኺሩ ንዓይ ተሓኺሩኒ ፕሮሚስ ኣይምልሰሉን እየ። ንድኾነት ብርጌድ ንሓመዱ ከምዛ ከነኣእሳ ድሓደ ዝቐነየ ጓል ንኻልእ ሃገራዊ እንድሕር ሓኺሩ ግን ደቂ ሰልጠነ ግርማይን ሰበይቲ ሰልጠነ ግርማይን ኣብ ሓደጋ ይርከቡ። ኣብ 2026 ትብል ኣላ ሞኒካ ሓረጋዊት ኣዘጋዊት። ድሕሪ ሕጂ ሰልጠነ ግርማይ ንፍናን ኣብ ምስ ተሓኽሮ እውን ሓፀፂብና ክንሰጥሓካ ኢና። እስኪ ናይ ሞኒካ መግለፂ ከም ዝረኣኹሞ እዩ ዝመስል። ሓሳብ እንተሃሊኩም ሓሳብኩም ኮመንት እናገለፅኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።